ናይ ጸጉሪ ቲንታ፣ ጀል፣ ፐርም፣ ኣብ ውሽጦም ኬሚካላት ዝሓዙ ፍርያትን ኣብዚሕና ኣብ ንጥቀመሉ ግዜ ኣብ ጸጉርናን ኣብ መናፊት ጨጉርናን ቆርበትናን ብምትራፍ ጨጉርና ክሰባበርን ክረግፍን ከምኡ እውን ብግቡእ ከይዓብን ይገብርዎ። ኢቮስ ናቹራልስ እምበኣር ሓደ ብሉጽ 100 ካብ 100 ብዕረን ሞሪንጋን ዝተሰርሐ መፍትሒ ሒዙልኩም መጺኡ ኣሎ። ኢቮስ ናቹራልስ ብፍላይ ድማ ኣብ ናይ ሓበሻ ጸጉሪ ዝበለጸ ውጽኢት ይህልዎ። ብመጀመርያ ሻምፖን ኮንዲሽነርን ብምጥቃም ቆርበትና ብግቡእ ሓጺብና ነጽርዮ። ድሕሪ እዚ ድማ ኢቮስ ሄር ፉድ ወይ ድማ ሄር ኦይል ብምጥቃም ንቆርበትና ንለኽዮ። እዚ ዘይቲ ጸጉርና ንኽህነጽን ብግቡእ ንኽዓብን ድማ ይሕግዘና። መዓስ እዚ ጥራይ፣ 100 ካብ 100 ብዘይ ሃሲ ትሕዝቶ ዘለዎም ቀመማት ዝተዳለዉ ናይ ህጻናት ኮሌክሽንስ እውን ቀሪብናልኩም ኣለና። ኢቮስ ኣብዘን ዝስዕባ ሃገራት ክትረኽብዎ ትኽእሉ ኢኹም። ንተወሳኺ ሓበሬታ ድማ በዛ ትስዕብ ቁጽሪ ደዊልኩም ክትረኽቡና ትኽእሉ ኢኹም። ኢቮስ ናቹራልስ። ሃኒ፣ ጽባሕ ከኣ ክንደግም ኢና። ሓራይ ናይ ምሸት ደውለለይ። ምጽእ እንዶ ገዛ ስቕ ኢልኪ፣ ገዛ እንድየ ደለኹ። እሞ እዘን ካንሸሎ እንድየን። እዩ እሞ እዘን ካንሸሎ። ከይዛረባኺ ገለ ዲኺ? ዋ። ስምዒ እስከ፣ መን ስልጣን ሂብዎ እዩ ደኣ እሞ ተኸራያይ ንዋና ገዛ ክዛረቦ? ኣይኣምነካን እየ። እዚ ብምሉኡ ገዛ ናትኩም እዩ ጥራይ ከይትብለኒ። ናትናዎ፣ ጫሕ ኣቢሎም ከማን ስድራይ ዘጥረይዎ ክገርመኪ። ተዓዊትለይ። እሞ ሃፍታማት ገዛ ኢኻ ትኣትው ደለኻ በለኒ። ኣብ ሃብቲ ጥራይ ኣይኮንክን ከማን ትኣትው ደለኺ ክገርመኪ። ብልግሲ እውን ቀዳሞት ኢና ኣብዚ ገዛውቲ። ጉኑን እዩ ሽምና። ከመይ? ከመይ ማለትካ እዩ? ጽቡቕ። ሕድገት ንገብር፣ ንጽጉማት ንሕግዝ። ንኣብነት ሕጂ ብሰንኪ ኮሮና ንናይ 6 ወርሒ ነዞም ተኸረይቲ ገዲፍናሎም ኣለና። ብጣዕሚ ጽቡቕ። እሞ እንታይ? እሶም ከየመስግኑኹም ዶ? ከምቲ ዝድለ ኣይኮነን። ካብ ትጽቢትና ወጻኢ እዩ። ግን ደሓን ንኣምላኽ ንጽበ እምበር ምስጋናስ ኣይረኸብናዮን። ደሓን፣ ኣምላኽ ከኣ እኮ ናይ ልቢ እዩ ዝርኢ። ንዑ ኣሚንና ንኸድ ኣለና። እሞ ሃነይ፣ ከይደ በል ብሩኽ መዓልቲ። ምጺ። በቃ መጺኹም ትኾን ደኣ። ምጺ። ስማዕ እንዶ እስኻ። ኣቤት። እንታይ ትደላ እዛ ምሳኻ ዝጸንሐት ቆንጆ? ኣሃ፣ ጽብቕቲ ጓል ሓትነይ እያ። ዶ? ኣየ ንስኻ፣ ንመን ዳልካ ክሻጦ? ከመይ? ምሳኻ ደይኮነትን ሓዲራ? ምሳይ ተሓደረት እሞ እንታይ ጸገም ኣለዎ? ስምዒ እስከ፣ ጓል ሓትነይ ማለትሲ ሓፍተይ ማለት እንድዩ። እንታይ ነውሪ ኣለዎ እሞ ምሳይ ሓዲራ? ክሰምዖ ዝሓደርና ድምጺ ግን ካልእ እዩ። እንታይ ሰሚዕኺ? ስራሕ ዓራት። ከመይ? ከመይ ስራሕ ዓራት? ዓራት ዝፈጥሮ ምሽ ኣለካ። ኣብርህለይ እባ ኣይተረድኣንን። ሓቂ ኣባይ ዓባይ። ዓባይኪ ደኣ እንታይ ኢላ? ንዓሻ ደርጓሓሉ ንለባም ኣምተሉ። ዓሻ የበሊ ደርጉሕለይ። ሓፋሪ፣ ከምኡ ተዛሪበኩም። ራሄል ቅንፍዝ ደኣ ካብ መዓስ ኢኺ ሰብ ዝሓፈርኪ? ዓይኑ ውጣ። ሶሪ እባ። ትፈልጠኒ እኳ ኢኻ። ጉዳይካ ኣብዚ ካንቸሎ ሸር ከይብሎ፣ ወረኻ ወረ ዓዲ ቁልፂ ከይከውን። እሞ ፋራ ኢኺ። ንስኻ ፋራስ ንዓይ ፍራ ክትብለኒ? እንታይ ከብድኺ ረጊጽኪ ደኣ እሞ ስቕ ኢልኪ ሃለውለው ትብሊ? እዚኣስ እንታይ እያ ትምልከተኪ? ኦይ፣ ጽናሕ በል፣ ትምጻእ ጥራይ እዛ ጓል ናብዚ ካንቸሎ። እንታይ ክትብሊ እያ? ትምጻእ ጥራይ ጽናሕ። ኣቲ እሞ እንታይ ክትብሊ እያ? ስምዒ እስከ፣ 5 ወርሒ ሙሉእ ተመላሊሳ ኣብዚኣ ተዛሪብኪ ደይትፈልጥስ፣ ሕጂ ኣታ እንታይ ዓይነት ሓሳድ ኢኺ እስኺ? ወላ 5 ዓመት ትመላለስ ኣይግድሰንን። እዋእ። ስምዒ እንዶ፣ ቀኒእኺ ዲኺ? ሓደ መዓልቲ ዶ ክጻገመልኪ? ሓንቲ መዓልቲ። መን ኣታ? ንስኻስ ንዓይ? እስከ መርዘነይ ከይተላዕለ። ሽዓን ገለፈት እታ መርዘን። ሓቢቢ፣ እንታይ ደኣ ኣለኺ ዲኺ? እሂ፣ ምልከተካ? ኖ፣ ኖ፣ ከምዚ ናይ ደቂ ካንሸሎ መጠንሲ ክርእየኪ ይቀንኹን ኢለ እየ። ኣለኹ፣ ዓይንኻ እየ። ኣቲ ተኾንክቲ ንስኺ ትመስልስ ዓይነይ ከመይ ገይሩ እዩ እሞ ክሽፈኖ? ከማኺ ትጽብቕ እኮ ኣብዚ ካንሸሎ ዘየላ። ዘን ሙሉአን ካንሸሎ ተኣኪበን እኳ ክንዲ ሕጻብ እግርኺ ዘይኣኽላ። ብሓቂ በል። ንስኺ እኮ ሞናሊዛ ኢኺ። ሞናሊዛ ከማን ምስ ጨጉሪ ዓይኒ የብላ ኩሕሊ ድገበረት ሞናሊዛ። ስምዕኒ እንዳ። በይንኺ ዲኺ ሎማዓንቲ ገዛ? እዋ፣ በይነይ። እሂ። ኖ፣ ኖ፣ ቡን ገለ ደኣ እሞ ይትብልና እንዲኺ። ቡን ደኣ ዝቐልል? ኖርማል፣ እንታይ ጸገም ኣለዎ? ቡና ጥራይ ንስተ እምበር፣ ኣብኡ ከለና ኸኣ ኣብቲ ቡን ደሎ ዕላላት ንቕጽሎ። በል ኣነ ሰሚዐልካ ኣለኹ። እታ ገዛኻ ትኣቱ ጓል ከይሰምዓካ። መን? መን፣ መን ገዛይ ትኣቱ? ገዛይ ድኣቱ ሰብ ኣሎ ድዩ? ዋእ፣ ንዓ በል ኣንቁረኒ፣ ንዓ በጃኻ ዓይነይ ውሰደ። ዋእ፣ ኣነ ድየ ጓል ወጺአ ገዛ ዝዓጹ? በሊ ሕራይ ደሓን ንትረፈኒ እታ ቡንኪ ኪድለይ ጥራይ። ኣታ ንዓ ኣፍልሓልካ፣ ጥዕምቲ ገይረ ኣፍልሓልካ እየ። ምሽ፣ ጥዕምቲ ክሓምም ብኣኺ፣ ኪዲ ጥራይ ትረፈኒ። ጉኑፍ። ሰላም ጓለይ፣ ከመይ ውዒልኪ? ደሓን ውዒልኪ? እዋይ። እንታይ ደኣ ትገብሪ? የንብብ። ዋይ፣ ካብ መዓስ ደኣ መጽሓፍ ተንብቢ? ዘይነበረ? እታ ማሕዛይ እንድያ ሂባትኒ፣ ምስ ኣንበብኩዋ ኸኣ ብጣዕሚ ደስ ኢላትኒ። ዶ? ዋ፣ በሊ፣ ምሳሕ ቀርብልና። ሕራይ በቃ። እንታይ ደኣ፣ ደሓን ዲኺ? ደሓን እየ። እንታይ ደኣ እሞ ገጽኪ ባህሪ ይብለካ ደኣ? ኣሳሲርክዮ። ከብደይ እንድየ ተቐሪጸ። ዋ፣ መዓስ ጀሚርኪ? እዎ። እንታይ በሊዕኺ? ወላ ሓንቲ በልዓ። እንታይ ክሰቲኺ? ወላ ሓንቲ። ሕጂ ቁሩብ እንታይ ይበሃል ኣለኪ? ጉዕ በዛ ዓይነይ ክወጽእ ደልዩ። ብጣዕሚ እዩ ደስ ኢሉኒ ዘሎ። ጉዕ? እዎ። ካልእ ኸ? ገዓት ብጣፍ ከኣ። ርግኦ ዝበዝሖ እውይ ከጸልለኒ። እንታይ ክትጸልኢ ኣለኺ? ዝኾነ ሽታ ስቕ ኢሉ መጸኒ። ልበይ ዕግርግር ይብለኒ። በቃ ጽቡቕ የለኹን። ስምዒ እስከ። ቁርጸት ደኣ እዚ ኩሉ ዝበልክዮስ ቁርጸት ትገብሪ? እወ፣ እንታይ ደኣ? ኦይ፣ ሳሌም ጓለይ፣ ኣነ እዚ ኩሉ ክትጠቕስዮ ዝጸናሕኪ ኩሉ ምልክታት ናይ ጥንሲ ኮይኑ ይስምዓኒ። እወ፣ ኣነስ ጠርጢረ እንድየ። እዋእ! ነብስኺ ጠርጢርክያ? እወ፣ እታ ኣባ። ወይ ኣነ ዘይሓልፈለይ፣ ወይ ዘይሓልፈለይ፣ ኣቲ፣ ኣቲ እዚ ኩሉ ጽዒረ ዕቤት ነዚ። እታ ኣባ ተኾይኑ ዘይሓልፈልካ ቀስ እንዶ በል። በሰሮ፣ በሰሮ። ስምዒ እስኪ፣ ኣነ ሰብ ክትኮንለይ ኢለ ዘይወሃብ ሂበ ኣብ ሞያዊ ትምህርቲ እትየክሲ ቀለም ኣክንዲ ትመልእያ ከብድኽስ በዓል ቆልዓ መሊእክለይ መጺኺ። እንታይ ክበሃል እዚ? ቁሩብ ኣይትሓስብን? ኣቲ ቁሩብ፣ ቁሩብ ኣይትጽዕርን? ኣቲ ክንደይ ትሓስቢ? ኣታ ኣባ፣ ቀስ ባበል እሞ እታ ልብኻ ከይትጅምረካ። ኣቲ መጀመርያ ተኸዓብሰለይ፣ ምጀመረትንሲ እንታይ ክዓብሰለይ? ኣቲ ክዓይነቕ ዶ? ኖ፣ ኖ። እሞ ክትጥዕል? ኣታ ኣባ፣ ኣይትጥሓል ኣይትተሓነቕ። ኣነ ዝጠነስኩዎስ ንስኻ ክትሓልፎ? ናይ ኣውሎም እንታይ? ኣቲ ደኣ እሞ ክገብር ዓቕለይ እኮ ኣይጸይብኒ፣ ዓቕለይ ኣይጸይብኒ። ሰምዒ ኣለኺ ዲኺ? ባባይ ደሓን ዓቕልኻ ኣይተጽብብ። ነዛ ጉዳይ ኣጽኒዐ እየ ገይረያ። ኣንታ ኣነስ ዘይሰምዖ የብለይን። ኣቲ ንጥስና እንታ ክተጽንዕሉ ኢኺ ናይ 5 ደቂቕ ስራሕ እንድዩ። ኣቲ ዝንፍዕ እንተኾንኩ ኣቲ ቀለም ኣይተጽንዕዮ። ተይ! ኣታ ኣባ ንጽቡቕና እዩ ማለተይ እየ። ዋእ፣ እንታይ ድዩ ይርድኣካ? እንታይ ማለት ንጽቡቕና? ውሽ፣ ኣታ ኣባ ይስምዓኒ። እቶም ገዛ ብጣዕሚ እዮም ሃብታማት። እንታይ ትብሊ? ኣቦኡ፣ ብምሉእ ኣሕዋቱ ኣብ ወጻኢ እዮም ዝቕመጡ። ኣብዛ ገዛ ንሱን ኣዲኡን ጥራይ እዮም። ከመይ ዝበለ ሃገርገር ድብል ካንሸሎ መዓት ተኻረይቲ እዩ ኸኣ ዘለዎ። እንታይ ድማ ኣዲኡ ከላ ድያ? ኣዲኡ ድኣ ኣላ፣ ንሱን ኣዲኡን በቃ ክልቲኦም። ኣንቲ ሳሊም ጓለይ፣ ኣንቲ ጸይነ እንደ ዋዒ ዕልቢ ኮይነ፣ ድህል ድህል ደቢለኪ ጓለይ። ወይ፣ ከምኡ እንደ እቲ ዋዒ ናተይ መፈጠሪ ኮይኑሲ፣ እምበር ስኸዳ በልህኒ ኢኺ ጓለይ፣ በልህን እኳ ኢኺ ስኺ። ስምዒ እስኪ፣ ነዛ ከብድና ጸርግ ክተብል እስካ፣ ነዛ ከብድኺ ግዳይ ጌርክያ እንዲ ብርኽቲ ቆልዓ። እ? በል እስኪ። ኣበይ ገዛኹም ትኸ? ገዛኹም ኣብዚ ገጀረት። ዋ፣ ገጀረት እዛ ማእከል ገጀረት? በቃ። ቀረባ እንድዩ። እ? በሊ፣ ሓወቦኹም ክንድውለሉ እሞ፣ ትዝግበር ክንገብር እዛ ጓለይ። ሃሎ። መርሓባ ኣብርሃ ሓወይ፣ ከመይ ቀኒኻ? ኣው፣ ተመስገን፣ ደሓን እየ፣ ደሓን። እንታይ ኣሎ ድዩ? ኣንታ ካሕሳይ ሓወይ፣ ጉድ ረኺበ። ብራኽ ሓወይ፣ ኣይደሓን እንዲና። ደሓን ኢና፣ ደሓን ከኣ ኣይኮንና። ኣታ ብራኽ ሓወይ፣ ከመይ ከመይ ኢኻ ትገብራ ዘለኻ እዛ ትግርኛ? ኪያሮ እንዶ ይሓክየና። ኣንታ ካሕሳይ ሓወይ፣ ገዛ ምምጻእኒ ሰለይ ትወድእ። ሽዑ መጻኻ ጽቡቅ ጌርና ነዕልል። ኮይሶም፣ ኮይሶም። መጻኹ፣ መጻኹ። ኣላ፣ ቻው፣ ቻው። መጻ። ሳሌም ጓለይ፣ ዋ፣ ሓወቦ ክመጽእ እንድዩ ዘሎ። ሕጂ ንዕኡ ቡን ጥዕምቲ ትግበርልና እሞ፣ እምበር ብቋንቋ እኮ ክንደየናይ ከይንረዳዳእ። ዋ፣ ኤሂ ትግርኛ ኣይክእልን ድዩ? ኣንቲ ልዕሊ ሰቡ እምበር ይኽእል። ግንሲ፣ እቲ ናይ ደቂ ሹቕ ኣዘራርባ እሱ ስዒርዎ። ኣሃ፣ ከምኡ ደኣ ኣነስ ይኽእሎ እንዴ? ይኽእሎ ኢኻ ትብልኒ? ንዓዋ ኣላ ትኽእልዮ እወ። ካልእ ደኣ ከይትኽእሊ? እታ ባባ ካቢድካዮ እምበር ኖርማል እኮ እዩ። ኖርማል ዘረባ እዩ። ኦ። ኬፍኩም ሰብ ገዛ፣ ኬፍኩም። እንተ ካሕሳይ ሓወይ። ኣሃ። መጺኻ ዲኻ? ኣላ። ድሮ ረኪብካ? ከመይ? ኮፍ በል እስኪ። ሰሊም ድዩ ቤት? ቤትናምኩም ከመይ ኣሎ? ሰሊም ድዩ? ቤላ፣ ኣታ ሓወቦይ ጠፊእካና እንዲኻ። እወ፣ ሳክት ኣለኪ ምሽ ከምዚ ኣለይ መለይ ክትብል ሽቁል ክትደሊ ዳም ዳም ኣለዎ ምሽ? ሓቃ ካሕሳይ ሓወይ፣ ቆልዓ ሰበይቲ ከ ከመይ ኣለዉ? ኦ፣ ቆልዓ ሰበይቲ ከልዮም በቃ በበጂልካ ምድራም። እንታይ ኣለዎም ንሳቶም? ንሕና ኢና ብሽቁል ዲና ጠሊዕና ዘለና። ብርሃ ሓወይ። ወይ ደቀይ፣ እንታይ ኣደሊኻ? እሱ ደኣ ናብራ እንድዩ። እ? ንሱ ኢልናስ ኣስታሕሚልና፣ ሽቁልና ኣሽተቒልና ንሓልፋ ኣለና እዛ ናብራ። ሕጂ ብርሃ ሓወይ፣ ከመይ ከመይ እያ እስኪ ከልመኒ እታ ነገር ከመይ እያ? እወ፣ እንተ ካሕሳይ ሓወይ፣ ጉድ ረኺበ። እንታይ ጉድ? ካሕሳይ ሓወይ፣ ቆልዓ ኣቢላትኒ፣ ኢደይ ሰይራትኒ። ኣታ ብርሃ ሓወይ፣ እንታይ ኢኻ ኮንካ? እንታይ እያ ቡን ምሽራብ ድያ ኣብያትካ? ኣንታ ካሕሳይ፣ ቁሩብ ሓዘኒ፣ ዘይሓዝካኒ ዘለኻ። እሞ ሕራይ ኣመስገኒ እስኪ፣ ኩሉ ኪያሮ ጌርካ እስኪ ከልመኒ፣ ንገረኒ። እንታይ እዩ እቲ ነገር? ዋይ፣ እንሀልካ ቆልዓ ጠኒሰ ትብለኒ ኣላ። እ? ሸቢዓ፣ እንታይ ኢኻ ትኸልም ዘለኻ? ኪያሮ ድዩ እቲ ዘረባኻ? ሓቅኻ ዲኻ ትዛረብ ዘለኻ? ኣንታ ካሕሳይ ሓወይ፣ ኣብ ቅድሚያ እኮ እየ ዝዛረበካ ዘለኹ። ሕለታ እንሀለትካ። ይሳሉ፣ እንታይ እዩ ዝቕልሞ ዘሎ ዘረባ? ኪያሮ እዩ ሓቁ እዩ ፋዘር ክዛረቦ ዘሎ? እወ፣ ሓቁ እዩ ሓወይ። በቃ ከምኡ ወሲንኪ ከምኡ ይሓይሽ ኢልኪ ተደርቢሽኪ። እዋይ ድርበሻ፣ እዋይ ድርበሻ። ታዊኽኪ ሳሉ። ታዊኻ ጥራይ። ሕጂ ግን ደሓን። ንዓ እንታይ ንግበር፣ ንላዘብ ክብለካ ኢለ ጸዊዐካ። እንታይ ክግበር ደኣ እሞ፣ እቲ ዘሸብዓ ወዲ ትፈልጦ ድያ? ወይለይ፣ ዓጢዓ እምበር። ቤላ፣ ጽቡቕ። ናብራ ሓወይ፣ ኣብዚኣስ ከም ዝሸብዐት ከመይ ጌርካ ፈሊጥካ? ኣንታ፣ ከምዛ ዋዛስ፣ ከብደይ እምበር ተቐሪጸ ትብለኒ። ኣነ ኸኣ፣ ይሄ፣ ከመይ ገብረኩ ኣለኹ? ዕግርግር ብለኒ፣ እ? ጨና ኸኣ ይጸልእ ኣለኹ ኢላ፣ ጸዊዓቶም ዘይትፈልጥ በዓል ገዓተይ መዓተይ ርኡየ ኸኣ ጸዊዓትለይ። ካብቲ ላዕሊ እሞ እንታይ ጭብጢ? ኣነ ኸኣ ብኣ ጠርጢረያ። እወ፣ ኣብርሃ ሓወይ፣ እንታይ ኣሎ መሲልካ? ሸብዓን ከምኡ እንድዩ ዝገብር። ሓንሳእ እቲ ኣማጉቦ ዝበሃል የጽልእኒ። እወ። ንገለ ከኣ በንጻሩ ሪኢኻ ኣለኻ፣ ዝማግቦ የእትዎ፣ ድኩልኦ፣ ድዕኽኦ። ሕጂ እቲ ሸብዓን ዝበሃል ነገር ይፈላለ እዩ። ኣካ እሞ ሕጂ እንታይ ሓሲበ ኣለኹ መስለካ? ናብቲ ገዛ ክንከይድ እሞ፣ እንታይ ደኣ እሞ ጉዳይ ጓልና ባዕልና ንከታተል ንኽእል። ሕራይ። እቲ ቤትና እሞ ተዕርፎ ዲኻ? ኦ፣ ደሓን እሱ ደኣ ነጊራትኒ ኣላ እንድያ። ኣብዚ ገጀረት እዩ። እሞ ሕጂ ዋላ ሓንቲ ዝግበር ነገር ስለ ዘየለ፣ ሕጂ ዳም ዳም ኢልና ተጓይና እንድያሞ ጥራይ ግዜ ኣይንቕተለኪ። ዋ፣ ቅድም ባሞ ቡን ስተይ እታ ባባ? ደሓን፣ ደሓን፣ ደሓን። ደሓን፣ ደሓን። ምስ ተመለስና ሕሸና እዛ ጓለይ። ተረጂዕና ምስ ተመለስና ናይ ታሕጓስ ናይ ኩሉ ጌርና ቡና ደሎ፣ ዕምባባና ደሎ፣ ገለ መለ ኩሉ ተቐዛዚና ሰብ። ሕጂ ግን ክንከይድ። ክንዲ እንዳሰማዕና። ደሓን ዶ በረኸት? እንታይ ደኣ እዛ ጓል ጠፊኣ? ገሪምኒ እንድዩ ደሎ። በይነይ ኮይነ፣ ጸሚነ፣ ጽምዋ ተበሊዐ። ኣይ፣ ሓሳዊ፣ ካብ መዓስ ከ ሰብ ነይርካ? ምስ ሰብ ዝቕመጥካ እመስል። ንሳ እንድያ ነይራ ሕሉበይ ንጹፈይ። ብጀካኣ እኮ ሰብ ደይነበረኒ። መን ነይርኒ እዩ ብጀካኣ? ሓሊባትካ ኸኣ፣ ንሳ ክንዲ መድፍዕ፣ ንስኻ ክንዲ መርፍእ፣ መስኪናይ። ብዛዕባኡ ድምልከተኪ ነገር ኣይኮነን ሕራይ። ተደልየ ክንዲ መድፍዕ ትኹን ንሳ፣ ተደልየ ክንዲ መርፍእ ይኹን ኣነ ኣይምልከተክን እዩ። ኣብ ደምጻኪ ጥራይ ግበሪ። በል ይኣኽለካ። ማራ ዶ በዚሑ? ሶሪ። ኮይስ? ኣነ ድገርመኒ ነገር ናትኪ። እንታይ ኸ ባዕልኻ ኣበጊስክስ መሊስኪ ባዕልኺ ትኹሪ? ተኽሊላ ገፍሕ እዩ ዘኻንሸሎ። ገፍሕ እዩ ዘኻንሸሎ፣ ብራኽ ሓወይ። ኣፍካ ጥራይ ሒዘለይ፣ ኣይምልከተካን። እንታይ ተዛሪብካ ተዛሪብካ ኣይምልከተክን። ዋላ ደይተርፍ ዘረባ ምሳኺ። ይጠንጠን፣ ምሳኻ ተዛሪበ እንታይ ረብሐ? መን ደኣ ክበለና እዩ? መን ደኣ እዩ ክጽውዕ ደኣ? ኣታ እንሀለካ እንዶ ዝወዲ። ንዓ እስኪ። ንዓ። ከመይ ውዒልካ ዝወዲ? ደሓን ዶ ውዒልካ? ከመይ? ደሓን ዲኹም ደኣ? ዋና ገዛ የለዋ እንድዩ እንዳ? ዋይ፣ ኣቐድም ኣቢለን ወፂኤን። ኣይትፈልጥወን እንዲኹም? እዋ፣ ዘይንግጥመን እታ ሰበይቲ እኮ ኣየዕርፋን እየ ኣነ። ሕጂ ወፂኤን? ኣይትፈልጥወን እንዲኹም? እወ፣ እወ። ቁሩብ መዓስ ዝምለሳ ኾና ዝወደይ? ክሳይ እንድዩ ፍሉጥ ኣይኮነን ሰዓታተን። መዓስ መጻ፣ መዓስ ወጻሲ ኣይንፈልጦን ኢና። ትሑዝ ኣይኮነን እምበር ሓቅኹም። ግን ደሓን ዲኹም? ደሓን ኢና ዝወደይ፣ ደሊናየን ነይርና። ደሓን ኢና። ደሓን። እወ። እንታይ እሞ? ኣይመጻን ኮይነን እምበር ሓቅኹም። ስምዓኒ እንዶ ብራኽ ሓወይ። እወ፣ ካሕሳይ ሓወይ። ንዓሙ ነዛ ወዲሲ ኪያሮ ዘይንሓክያ። ደሓር ደዊላ ንሳ ኸኣ ትነግረና። ከመይ ይመስለካ? ከምኡ ሓይሽ ኢልካ? እወ። ሰበላ እስኪ። ደሓን እያ ትመስል እዛ ወዲ። ንገሮ ኢኻ እሞ ቴሌፎኑ ኸዓ ሓዝ ኢኻ። በቃ ጽቡቕ። ንዓ እስኪ እዛ ወደይ። መን ኢኻ ሽምካ? በራኺ። በራኺ። ሕጂ እንታይ ኣሎ መሲልካ ኣነ ነግረካ ደልየ ደለኹ። ኪያሮ ኮይነ ክነግረካ። ወዲ ዋና ገዛኹም ንጓልና ኣሸቢዕዋ ኣሎ። ኣሸቢዕዋ? እወ። እወ ክደፍር። እንታይ መሲልካ በራኺ ወዲ? ሕጂ እዚ ነገር እዚ ኣጋጢሙና ስለ ዘሎ ጠዋሊ መጺና ክንምስጎም ደሊና ኣለና። እዛ ሰበይቲ ምስ ጀይበት ንስኻ ኸኣ ጠዋል ደዊልካ ትነግረና። ኣጆኹም፣ ጸገም ትበሃሉ የብሉን። መንእሰይ እንድየ። ኣብዚኣ ደይተሓባበርኩኹምሲ ኣብ ምንታይ ክተሓባበር እሞ? ጽቡቕ፣ ጽቡቕ፣ ጽቡቕ። እንታይ እሞ፣ እቲ ናይ መንእሰይ ነገርሲ ናበይ እሞ ከጥፍኦ? ደሓር ከኣስ ክገርመኩምሲ፣ ካብቶም ንደቂ ኣንስትዮ ምብዳል ዘይቅበሉ ውሑዳት ደቂ ተባዕትዮ ሓደ ካብኦም እየ ኣነ። ግርም እባ ተቓዛዚኻ ምኻድ። ኣጆኹም ከኣ። ትዕወቱላ ኢኹም። እንጀራ እስኪ ብላዕ ዝወደይ፣ እንጀራ እስኪ ብላዕ። ጓልና ኣግዲዓትና እንታይ ዶ ገበርናካ ኣለኻ? እምበር ንሕና ደኣ ካልእ እኳ ኢና ንጽበያ ነይርና። ኮይኑ እንድዩ እሞ፣ እቲ ዝኸውን እኳ ኮይኑ እዩ። ሕጂ ዝመጻኩም ጉዳይ ጥራይ ኣትሪርኩም ኣትቢዕ ኣቢልኩም ሕዝዎ ኢኹም። ደሓን ንሱ፣ እቲ ዘረባ፣ እቲ ካላም፣ ገለመለ፣ እቲ ምርድዳእ ናባይ ግደፎ። ጽቡቕ። ኣብርሃ ሓወይ። ጽቡቕ። ከምዛ ዝተባህልናያ ንግበር። ቴሌፎንና ንግደፈሉ። እወ። በራኺ ከምኣ ንግበር። ደሓን ቴሌፎን ዳ ክህበኩም ይኽእል እየ፣ ጸገም ትበሃሉ የብሉን። ትምዝግብዋ፣ ሽዑ ደሓን ዋላ ታሽሙ ንግበረለይ። ኣብዚኣ እሞ መዝግበለይ። እወ። ጸገም ትበሃል ከኣ የብልኩም። ጉዳይኩም ኣብ ድብጻሕ ከተብጽሕዋ ኢኹም። ክነብጽሓ ኢና ዝወደይ። ጽቡቕ። ሓደራኻ ዝወደይ፣ እዚኣ ከይትርስዕ። ጸገም ትበሃል ዓቢ ጉዳይ እዩ፣ እዚ ቀሊል ኣይኮነን። ሕምና ዋና ገዛና ትርር ኢላ እንድያ። ሕጂ ነቲ ጉዳይኩም ክትዕወቱሉ ምእንቲ ክምቅረልኩም፣ ንስኹም ከኣ ገጽኩም ውሰዱ። ጆኻ ደሓን ብዛዕባ እዚ ጸገም ባህሊ የብልካን፣ ወይልከ ጉዳይና እንድዩ። ባዕልና ደይትርና እንዳ መን ከትርሮ? በቃ፣ ከምኡ ትገብሩ ትዕወቱላ። በቃ፣ በቃ። እሳ ምጽእ ኣብ ዝበለትላ፣ ኣብኣ ከለኹ ትግባ ኣቢለ ከኣ ትበልዕ። በቃ፣ እሳ ኢና ንደሊ። ኣብርሃ ሓወይ ኣይትሃወክ። ኣራይ፣ ኣራይ። በራኺ ኢልካኒ ምሽ? በራኺ። ተሓጓጎስ ኢና፣ ጆኻ። ብሩኽ መዓልቲ ግበረልኩም። ከይትገድፍዋ፣ ጥንሲ ሎሚ እዩ። እንታይ ዝኾን ደኣ ኣሎ? ኣታ ንዓኻ እንድየ ዝዛረበካ ኣለኹ። እንዳ ተዛረብኩኻስ ተስቅጥ። ምሽ ኣይንዘራረብ ኢልክኒ? እንታይ ደሊኺ ሕጂ ትዛረቢ ኣለኺ? ናይ ጎረባብቲ ነገር እዩ። ሕጂ በዚኣ ዲኻ ኮሪኻ ዘለኻ? በቃ ሶሪ። ኣርጊጽክኒ ሕጂ። እንታይ ንብለኪ? ሕጂ ንተዓረቕ ዲኺ ትብሊ ዘለኺ? ኣታ በረኺ ሽኮር፣ እንታይ ኮንካ ኢኻ ወደይ ጠባይካ ትቕይር ዘለኻ? ዘይቀየርኩ? ከምኡ ኮይኑ ንዓኺ ተሰሚዐኪ እምበር ኣነስ ጠቕላላ ኣይቀየርኩን ክገርመኪ። በቃ ሓራይ ንግደፎ። እንታይ ዝኾኑ እዮም እዞም መፂኦም ዝፀንሑ ሰብኡት? ገርመኪ እዩ። ወዳ ንዓምና ጓላ ሸቢዑ። እዊ ኣነ ኣምኒ። እሱ ንእሽተይ ዶ ኣይኮነን? ክላ ራሄል ድማ ዓሻ እያ ክመስለኒ። ዓራት ዝደየበ ደኣ ኩሉ ብቑዕ። ይዕበ ይንኣስ ብዘየገድስ ኣብ ዓራት ዝደየበ ኩሉ እዩ ብቑዕ ክገርመኪ። እንድዒ ኣነስ ኣይተጸበኽዎን። እምባእ ንመን ደኣ ተጸቢኽዮ? ንዓኻ። ንዓይ? በሊ ንሃልኪ ዘይተጸበኽዮ ሰብ ጓል ሰብ ፈጊኡ። ስቕ በል በል በል። መጺኣ ዓምና ከይትሰምዓና። ትምጻእ። ምስማዓ ዶ ክተርፍ እዩ? ኣታ እሞ ባዕሉ መጺኦም እንገርዋ። ነጊሮምኒ እንድዮም። ዋ፣ ነጊሮምኒ እኮ እየ ድብለኪ ደለኹ። ወረ ምስ መጸት ቴሌፎን ደዊልካ ጸውዓና ገለ እዮም ኢሎምኒ። ሕጂ ኸማን ኣብ ኣፋ ክተርፍ ከድና ክንነግራ ኢና። እውይ፣ ክትጽለል እያ። እንታይ ክትብላ እንድዒ? ንዓ ምልከት። እውይ፣ ኣይትኣምንንያ። ከይፈተወት። ወዳ ኸበይ እዩ ዘሎ? ኣቑርደት። ተጋግዩ ግን ወዳ። ስድነት። ሕጂ እንተደይ ኣመነስ ይኣስርዎ ዶ? ብጥልመት። እወ። 2 ዓመት። እንታይ ደኣ ክገብሩ እዮም? ንዖም ምልከት። ንዓና በል ንንገራ፣ ትብሎ ኸኣ ንሰምዕ። ኣብኣ ምስ ከድና ግን ሰሚዕኺ ኣለኺ፣ ጠጠው መጠው ገለ ኣይንብልን ኢና። እትው ኢልና እታ ተድልየና ትኩስ ኣቢልናላ፣ ምሉቕ ኢልና ንወጽእ። ኣይ ወደይ ጸሃይቶ ከመይ ውዒልኪ? ደሓን ዶ በራኺ ወደይ፣ ራሄለይ? ኣደይ ጸሃይቶ ከመይ ውዒልክን? ኣንታ ሎምስ እባ ልቢ ዕቢኹም። ባዕልኹም መጺኹም? ናይ ምንታይ ባዕልና ክንመጽእ? ክራይ ገዛኹም እኮ ኣኺሉ እዩ። ምናዳ ናትካስ ወረ 2 ወርሒ እዩ ገይሩ። ዋ ኣደይ ጸሃይቶ፣ ዋ ሓቅኽን እንዲኽን ኣይረሳዕኽዎን። መቸም ተሞት ግን ክራይ ገዛ ሞይትክን ኣይትርስዓን። ከምኡ እባ ኣይትበል በራኺ ወደይ። እንታይ ደለኒ እሳ እንድያ ትካለይ። እንታይ ደኣ ክገብር ኣዴኻ? ስምዓ እንዶ ኣደይ ጸሃይቶ፣ እዞም ናይ ወጻኢ ደቅኽንሲ ደሃይ ገብሩ ዶ? እንታይ ኢልካዮም? ኣበይ ከ ትፈልጦም? ኖ ኖ ድብለክንሲ ቁሩብሲ ፈይ የብሉ ዶ? እንታይ ኣእተወካ? ወይለከ ጸሃይቱ። ዘምጻእኩም ዘይትገብሩ እንታይ መምጺእኹም? መምጺእና ደኣ ናባኻ። ናባይ ደኣ እንታይ ነይሩ? ወድኽን ጓል ኣጥኒሱ። እ? ስነ ስርዓት። እቲ ወደይ ከምኣ ኣይገብርን'ዩ። መውዒልዎ ኣሎ። ናይ ብልብኹም ዲኹም? መን ከ ከምኡ ኢሉኩም? ስድራ ናይታ ጓል እንድዮም መጺኦም ጸኒሖም ሕጂ። ዋይ ኣነ ጸሃይቱ ኣነ፣ ዋይ ኣነ ተዋሪደ። እዋይ ዝውርደተኛ ቆልዓ። እምበኣረይ ንርእሱ ፈኺሱስ ንዓይ ኣፍኪስኒ። ደሓን ክመጽእ እንዲ ክርእየኒ። ኣነ ኣደይ ጸሃይቱ እንታይ እሞ ጸገም ኣለክን? ንስኽን ከምኡ ጌርክን ኣይትጨነቓ። ኣብ ደይ ሕማምክን ከይትበጽሓ። ሕጂ ምስ መጹኽን እንታይ ትብላ እንታይ ትገብራ ጥራይ ሓሲብክን ኣላ ጽንሓ። እዚኣ ተዳሕሸት ሓቂ ደይ ኣይሃፍተይ። እዋይ ተካል ስማዕ። ተካል ስማዕ እዩ እዚ። ኤህ ባባ። ኢንሳን ባባ ሓወይ፣ ደቂስኪ? ሓወይ፣ እንታይ ደኣ ኣሰሊጥኩም ዶ? ኣንቲ ከድና እሞ ሰብ ዝበሃል ኣይጸንሓናን። ዋላ እታ ኣዲኡ ከማን ወጺኣ ጸኒሓትና። ዋላ ንሱ? ክልቲኦም ጠሊዖም እዮም ጸኒሖም። ኣብቲ ቬትናም ኣዳም ዝበሃል ኣይነበረን። ንሱ ደኣ እሞ ካብ ገዛ ከማን ዘይወጽእ። ኣንቲ ሳሌም ጓለይ፣ እሞ ሕጂ ንሱ ወጺኡ ጸኒሑና። ንሕና እንታይ ዘይገበርና ኢና? እዚ ኖርማል እኮ እዩ ሳሌም ጓል ሓወይ። ደሓር እቲ ኣብኡ ዝነበረ ሰራሕተኛ ንዕኡ ምስ ረኸብናዮ ናምበር ቴሌፎንና ኣዲናዮ ኢና። ምስ መጹ ኸኣ ደውለልና ኢልና ነጊርናዮም፣ ምስ መጹ ክድውለልና እዩ ምስ ጀይቡ። ኣንታ ካሴ ሓወይ፣ ካን እዚ ቋንቋኻስ ኣኺልዎ ሕንጅር ቢሉ። በቃ ቁሩብ እባ ዕርዮ፣ ንእሽተይ ዕርዮ እባ። ኣታ ኣብርሃ ሓወይ፣ ምስ ግዜ ኢኻ እኮ ትኸይድ። ነገራትን ቃላትን ኩሉ ግዜ ክትከራፈሶም ኣለካ። ኣነ እኮ ዘሰክፈኒ ዘሎ፣ ኣብቲ እንዳ ወዲ ምስ ከድና ምስ ሽማግለታሲ፣ እንታይ ኢልካ ኢኻ ክዛረብ ከም ዘለኻዮ ፍጹም ክርድኡኻ ኣይክእሉን እዮም። ደሓን፣ ደሓን፣ ደሓን። ንሱ ኣነ በቲ ጥዑም ቃላት፣ በቲ መዓር ቃላት ገይረ፣ ተዳልየ ከረስርሶም እየ፣ ከርግጾም እየ። ደሓር እንታይ ይኾነልና መሲልካ፣ እቲ ጉዳይ ሚዕ እናኾነ እዩ ዝኸይድ። እንታይ እዩ ሚዕ ኢልካ ዘረባኻ? መርዓ። ናብ መርዓ ክበጽሕ ኣብ መወዳእቱ እንታይ ትብል ኣለኻ? ኣብ መርዓ ክበጽሕ እዩ እቲ ጉዳይ። መርዓ ትጸልእ ዲኻ? ማይ ንመርዓ ኢለ እንድየ ላዕሊ ታሕቲ ዝብል ዘለኹ። ኸላስ እሞ ሕጂ ካላምካ ዕጾ፣ መኻልፍ ኣይትግበረልና። ኣይ፣ ይርዳእካ ድዩ? በል ቴሌፎንካ ትድውል ኣላ መሰለኒ፣ ረኣያ እስኪ። መን እዩ? ኣሎ። ሄሎ። እ? በራኺ፣ በራኺ። ካሕሳይ ዲኻ? በራኺ ድዩ? ጽቡቕ ኣለኻ ካሕሳይ። ከልም ጥራይ። ኣሃ፣ ጀይቦም? እወ፣ እወ፣ መጺኣ ኣላ። ሽኩራን እዛ ወደይ። መጻና፣ መጻና። እወ፣ መጺኣ ኣላ፣ ሕጂ ምጹ። ሕራይ፣ ሕራይ። ሽኩራን እዛ ወደይ። እዋእ፣ እንታይ ኢልካ? መጺኣ ስለ ዘላ ሕጂ ቀልጢፍኩም ሱቕ ኪዱ። ንሕና እኮ ኢና ተሃዊኽና። ቁሩብሲ ኮፍ ኢልና ክንጽበያ ነይርና። ምህዋኽ ገለ መለ ኣላትካ። ሕጂ ንዓናይ ጥራይ። እሞ ባባ፣ ኣነ ኸኣ ክኸይድ እየ ሓቦይ። ናበይ ክትኸዲ? ዋ፣ ክኸይድ እየ በጃኻ። እቲ ቆልዓ ሲልካ ኣለዋ ኣይትበሊ። ኣታ ኣብርሃ ሓወይ፣ እንተኾንካ ንመሽያ እምበር ትኺድ ምሳና። ኣብዚ ገዛ ተዓብዒባስ እንታይ እያ ትኸውን? ንዓኣ ጽቡቕ ወክ ትገብር፣ ነቲ ኣብ ንዓበይቲ እሞ እንታይ እያ? ንዓናይ ጥራይ። ደሓን ደሓን ባባ፣ ቀይረ ክልኩ። ያ፣ ቀጥ በሊ፣ ዕላጅ። ወይ። ኣታ ኣብርሃ ሓወይ፣ ኣይተጨናንቃ፣ ሕጂ ጥራይ ይስለጠና። እሞ እዚ ናይ ዓበይቲ እንድዩ፣ ወይ። ይኹን፣ ምሳና ኸኣ ትዓብሰ። ስምዓ እንዶ ኣደይ ጸሃይቱ፣ ንወድኽንሲ ትኣምንኦ ዶ? ይኣምኖ እወ። እቲ ወደይ ሓላለይ? ኩላትና እንድያ ነዴታትና ሓላላት። ዝኾነ ነገር ተጋጢሙሲ ንወድኽንሲ ትሓልፋሉ ዶ? ኣንታ ክንደይ ትደፍር? ከመይ ዘይሓልፈሉ? ነቲ ወደይ ማዕረይ? ደሓር ከኣ ከምኡ ዓይነት ስራሕ ኣይሰርሕን እዩ እቲ ወደይ። ብስነ ስርዓት ኮስኪሰ የዕብየዮ። ደሓን ናትስ ኣደይ ጸሃይቱ ጸገም ትበሃል የብልክንን። ከምቲ ንስኽን ንወድኽን ኮስኪስክን ዘዕበኽንኦ፣ ሕጂ ኸኣ ወዲ ወድኽን ኮስኪስክን ተዕብያ። ናብራ ከምኡ እዩ ኮይኑ ዘሎ። እንታይ ደኣ መናብርቲ እንዲ ኮይንኩም? መን ኢኻ? ከመይ ውዒልኩም? ዋይ፣ ከመይ ውዒልኩም? መስገኖ፣ መስገኖ። እተው እስከ፣ እተው ከፈሉ፣ እተው ከፈሉ፣ ንዑ ከፈሉ፣ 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 ንዑ። ንዑ ከፈሉ፣ ከፈሉ በሉ። እሞ ከመይ ኣለኹም? መስገኖ፣ ጽቡቕ ደሓን ኢና። ከመይ ኣለኹም ከስኹም? እግዚኣብሔር ይመስገን። ብጀኩም መን ዘለና? እወ፣ ንሱስ እዩ። ኣንታ ኣነ ኣይፈለጥኩኹምን። ካበይ ኢኹም? ኣደይ ጸሃይቱ፣ እዚኦም እኮ እዮም ስድራ እታ ጓል። ጽቡቕ። እንቋዕ ደሓን መጻኹም። እንቋዕ ደሓን ጸናሕኹም። ከመይ ኣሎ እሞ ላይፍ ናብራ? ኣብኡ እንታይ ዘረባ ኣልይዎ? ምስዞም ዘይሰምዑ ቆልዑ ስኢልካ እዩ። እንታይ እሞ ክንገብር? ቆልዑ ምስማዕ ኣብዮምና። ካን ካብዛ ብርክና ከም ዘይተወልዱ፣ ንሕና ዝበልናዮም ኣክንዲ ዝሰምዑ፣ ንሶም ዝበሉና ንሰምዕ ኣለና። ኣንታ ወደይሲ ሰምዓኒ ነይሩ ስጋብ እዛ ሰዓት እዚኣ። ሕጂ ግን እንታይ ከም ዝረኸቦ፣ እንታይ እየ ገይራሉ ይፈልጥን እዩ። ወደይ ጸሃይቱ ብዙሕ እንዶ ኣይትገረማላ እዛ ጉዳይ። ንሶም እውን እኳ ጓሎም ትሰምዖም እያ ከምዚ ወድኽን ንዓኽን ዝሰምዓክን። ሕጂ ዝድለ ዘሎ ነገር ክትረዳድኡ ክትላዘቡ፣ ኢሂን ምሂን ክትበሃሃሉ። ሕራይ፣ እሞ ሕጂ እንታይ ኢኹም ትብሉ ዘለኹም? ኦኬ፣ ንሕና ዶ ወድኽን ንጓልና ከም ዘሸበዓ ክኣምነላ፣ ደሓር ግቡኣ ከማልአላ፣ ሳልሳይ ኩሉ እቲ ዝሓተትናኩም ዘበለ ከኣ ትምልሱልና። እሱ እዩ። ሕራይ እንታይ እዩ ትሕቶኹም? ኦ፣ ባቤነ። እሞ ምስ ብራዘረይ ዲስካስ ጌርና ተኸላሊልና ሽወያ ነግረክን። እንታይ ኢኹም ትብሉ? ይሰማዕኩኹም። ንኣብርሃ ሓወይ። ደሓን ኣደይ ጸሃይቱ እንታይ ይብላ ኣሎ መስለካ? ምስ ሓወይ ሲት ክላዘበላ ጉዳይ ቀሊል ጉዳይ ስለ ዘይኮነ እረዳድኣላ እዩ ዝብል ዘሎ። ደሓን። ተረዲእካኒ? ሕራይ ጽቡቕ። ክንደይ ከ ገይራ ካብ ትጠንስ? ትረሜዚ። እ? ሰለስተ ወርሒ ገይራ ኣላ ካብ ትጠንስ። ወይለከ። ወደይ ደኣ ንቁርደት ኢሉ ካብ ዝኸይድ ሽዱሽተ ወርሒ ገይሩ ኣሎ፣ ቁርደት ኢሉ ካብ ዝኸይድ። ኣበይ ኮይኑ ደኣ ጥኒስዋ? እዋእ! እሞ ኣብ ምንታይ ደኣ ጥኒስዋ? እዚኣሲ ጓልኩም ደኣ ሕተቱ። ገዛ ተጋጊኹም ከይትህልዉ። ወደይ ከምዚ ዝበለ ተግባር ኣይገብርን። ወይለከ ነጤባ። ብዘይኩኻ ትፈልጦ የብላ። ገዛ ተጋጊኹም ከይትህሉ። ወደይ ከምዚ ዝበለ ተግባር ኣይገብርን እዩ። ኖ፣ ሽወያ ወይዘሮ ሓንሳብ እሞ ህውኽ ህውኽ ኣይትበላ። ጓልና ከነምጽኣ ኢና፣ ኪያሮ ክትክልመኩም እያ። ሽወያ ዋዕዋዕ ኣይትበሉ። ኣምጽኣ ከኣ ባዕላ ኪያሮ ክትክልመኩም እያ። ጸዋዕ እያ፣ ጸዋዕ እያ። ኣምጽኣ፣ እዚኣ እኳ ዘላ ምሳና። ጸዋዕ እያ። ሃይ። እወ፣ ሓቂ እዩ። ዓው ዓው ኢልካ ዝመጽእ ነገር የለን። ሳሌም። ጀሪብና ኣለና። እዚኣ እዛ ጓልና ኪያሮ ክትክልመኩም እያ። ስምዑ። ስመስኪ ሳሌም ጓል። ክሳይ ግበሩ ደሓን። ሓንሳብ፣ ሓንሳብ። ስመስኪ ሳሌም ጓለይ። ኣበይ ኣሎ ዘጥነሰኪ? ኣብዚ። ኢለ እኳ እየ። ወደይ ከምዚ ዓይነት ተግባርሲ ኣይውዕሎን እዩ እኮ ኢለ። ዓው ዓው እንዶ ኣይትበሉ ደሓን። ርግእ ኢልኩም ነታ ጉዳይኩምሲ ዝኾነ ነገር ጌርኩም ክትውድእዋ ትኽእሉ ኢኹም። ኮፍ ባብል፣ እንታይ ደኣ ምስ መጻ ክትስእ? ኮፍ እሞ ዶ ይብል? እንታይ ጸገም ኣለዎ? እምበር ኣነስ ክሸይን ሓሲበ። ምሽ፣ ኣላ ንስኻ ሓሪፍ። ኣነ እኮ ሳሌም እየ። ንመን ኢኻ ክተሽኩዖ? ባባ፣ ሓወቦይ፣ እዚ እቲ ዘጥነሰኒ። እዚ? እወ፣ እዚ። እዚ? እወ፣ ንሱ። እወ፣ እዚ። ወይ ኣቡነ ፊልጶስ። ኢዛ ወደይ፣ እንታይ ደኣ ደርቢሽካና? ዘይጋገኹኹም፣ ኣነ እኮ ኣየጋገኹኹምን። እንታይ ደኣ? ናብ ዋና ገዛ ኢኹም ኢልኩምን እምበር ናብ በረኽ ኢልኩም ኣይመጻኹምን። እዋ፣ ኣንታ ኣነ ዘይሰምዖ ዘይብለይ። እሞ ንስኻ ዲኹም ከ እቲ ዋና ገዛ? ኣቲ ሳሌም ተኾንኪ ደኣ፣ ወዲ ዝጥቀመሉ ሜላ፣ ንጓል ድላያ ክረክብ ዝገብሮ ነገር እኮ እዩ። እውይ፣ እሞ ንዓይ ኣታሊልካኒ ማለት ድዩ? መሲሉኒ ተጋጊ። እዋ፣ ኣታ ንጓል ንስኻ ኣርኪብካያ? ኢለ እንዴ? ኢለ እኮ እየ ወደይ ከምዚ ዝበለ ተግባር ኣይገብርን እዩስ ኢለ እኮ እየ። ደሓን፣ ደሓን። ኩሉ ገዲፍና ብሕጊ ጢው ጢው ከብለካ እየ። ጉባእ ድማ ትገብረላ። ዝባን ሕጊ ጥራይ ኣይገድፈካን እየ ኣነ። ትደግሙኒ ኣለኹም ግን እዛ ዝባን ሕጊ እቦ ተረዳእኩም ኣላ ድያ? ኤይ! ቦወ! መደናገሪ! ኣፈይ ኣፈይካ ትምልሰለይ? ኣንተ ይሓፍርኒ ኸኣ። ሓንሳብ ጽናሕ። እዛ ወዲ ኪያሮ እያ እኮ ዛረብ ደላ። ትልክዕ ይዛረብ ስለ ዘሎ፣ እስኻ ርግእ ኢልካ ረዳዮ። ኣንታ ነዚ ክረግኣሉ፣ ነዚ ክረግኣሉ፣ ንዓኻስ ብሕጊ ጥራይ እየ። እንታይ ናብ ሕጊ ገለ ደብጽሕ ኣለና? ሕራይ ኢለኩም ከ ተረዳዲእና እኳ ኢና። እቲ ድበልኩምኒ ነገር ሕተቱ ኸኣ ክገብረላ እየ እብለኩም ኣለኹ። ስቕ በል ከይዛረብ ብሕጊ እየ ዝደልየካ እብለካ ኣለኹ። ስልስኒ ኣለኹ ዝባን ሕጊ። ብስራት ንኹልኹም ኤርትራውያን ተቐማጦ ኖርወይ። ናብ ኤርትራ ክትድውሉ ከለኹም ብዙሕ ገንዘብ ዶ ተጥፍኡ? በሉ፣ ምስ ማይኮል ግሎባል ከላለየኩም እየ። ገንዘብኩም ንምቑጣብ ብርትዓዊ ዋጋ ብሓንቲ ሲም ካርድ ናጻ ደወል፣ መሰጅ ብጽሑፍን ስእልን፣ ከምኡ እውን ናጻ ደወል ንኤርትራ የጠቓልል። ብዝመረጽኩሞ ብዝሒ ዳታ ካብ 100 ሜጋባይት ክሳብ 30 ጂጋባይት ፓኬጅ ተዳልዩልኩም ኣሎ። ማይኮል ግሎባል for more data and minutes to Eritrea። እሞ እንታይ እዩ ፍልልነቱ ዶ ትብሉ ኣለኹም? ካብ 1 ሰዓት ክሳብ 3 ሰዓታት ብናጻ ናብ ኤርትራ ክትድውሉ ትኽእሉ። እቲ ናይ ናጻ ደቓይቕ ምስ ዘይትጥቀምሉ ድማ ናብታ ትመጽእ ዘላ ወርሒ ይሰጋገር ምዃኑ እዩ። ዋው! ካብ ሕጂ እውን ንኤርትራ መደወሊ ተወሳኺ ሲም ካርድ ኤልኬም ምሓዝ ኣይከድልየኩምን እዩ። መዓስ እዚ ጥራይ? ዓማዊል ናይ ማይኮል ምስ ትኾኑ ካልእ ኣፕ ምውራድ ኣየከድልየኩምን እዩ። ማይኮል ናይ ገዛእ ርእሳ ኣፕ ኣለዋ። ስለዚ ብሓንቲ ሲም ንኹሉ ኣብ ኩሉ ምስ ኩሉ ንምርኻብ ማይኮል ግሎባል ተጠቐሙ። ንዝያዳ ሓበሬታ